ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ እዚ ወሳወስ ሕያው ነፍሲ ብህይወት ክነብር እዩ። ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣትዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈላኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቋምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ካልኣይ ትምህርቲ፣ በረኸት፣ መበል 39 ክፋል። መዝሙር ዳዊት ምዕራፍ 23 ፍቕዲ 1 ክሳዕ 6። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብሩባሩባ ድነ ሞት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋአይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣሜን። የሱስ ክርስቶስ ጐይታ እዩ። ኣብ ትሕቲ እዚ ሓሳብ እዚ ካብዘን ኣብ መዝሙር 23 ፍቕዲ 1 ክሳዕ 6 ተጠቒሰን ዘለዋ ክፍልታት ጽሑፍ፣ ቀዳማይ እግዚኣብሔር ጓሳየ እዩ ዝብል ሓሳብ ርኢና፣ ድሕሪኡ ድማ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ ዝብል ሓሳብ ካልኣይ ናይ በረኸት መገድና ተመልኪትና። ድሕሪ እዚ ብሳልሳይ ደረጃ ዝረኣናዮ ቃል በረኸት ናብ ዝዓርፈሉ ማይ ይመርሓኒ ዝብል እዩ ነይሩ። ድሕሪ እዚ ዘስዓብናዮ ራብዓይ ነጥቢ ድማ ንሱ ንነፍሰይ የህድኣ። ነፍሲ ሰብ ዘህድእ እግዚኣብሔር እዩ፣ ህድኣት ነፍሲ ሰብ ድማ ካብ እግዚኣብሔር እተቐበልናዮ በረኸት እዩ ዝብል ሓሳብ ራብዓይ ነጥቢ ተመልኪትና ነይርና። ሎሚ ድሕሪ እዚ ዘሎ ሓምሻይ ክንርኢ ኢና። ሓምሻይ ነጥቢ ካብቲ በረኸትና ሓምሻይ ክፋል ወይ ሓምሻይ ነጥቢ ካብዚ ጽሑፍ እዚ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ዝብል እዩ። እግዚኣብሔር ሽሙ ንዘለኣለም ብሩኽ ይኹን። ብመገዲ ጽድቂ ምምልላስ ሓደ ካብቲ እግዚኣብሔር ዝሃበና በረኸት ምዃኑ፣ እዚ በረኸትና እዚ በረኸትና ኢልና ክንቆጽሮ ምእንቲ ክንክእል ነዚ ሓሳብ እዚ ሎሚ ክንርኢ ኢና። ነዚ ሓሳብ እዚ ንምርኣይ ኩሉ እዋን ከም ዝሕብረኩም ፍታሕ ናይቲ ቃል መጀመርያ ክንረኽቦ ጽቡቕ እዩ። ጽድቂ እንታይ እዩ? ብመገዲ ጽድቂ ይመርሓኒ ዝብል ሓሳብ ንኽንርኢ መጀመርያ ጽድቂ እንታይ እዩ ዝብል ሓሳብ ንፍትሓዮ። ከም ኩሉ እዋን ሕጂ እውን እቲ ሕቶ ናባኻትኩም ከቕንዖ እሞ ንስኻትኩም ባዕላትኩም ምላሽ ሃብሉ ነዚ ቃል እዚ። ጽድቂ እንታይ እዩ? ኣነ ብመገዲ ጽድቂ እመላለስ ኣለኹ ምእንቲ ክንብል ወይ እግዚኣብሔር ብመገዲ ጽድቂ ይመርሓኒ ኣሎ ዝብል ሓሳብ መታን ክርድኣና መጀመርያ ክንፈትሖ ዝግብኣና ፍታሕ ጽድቂ እንታይ እዩ ዝብል ሓሳብ ክኸውን እዩ። ጽድቂ ማለት ሓጺር መግለጺኡ ብዘይ ሓጢኣት ምዃን ማለት እዩ። ብዘይ ሓጢኣት ምዃን ጽድቂ ይበሃል። ግርም። እሞ ብዘይ ሓጢኣት ምዃን ማለት ተደኣ ኮይኑ ጽድቂ፣ መን እዩ ብዘይ ሓጢኣት ክኸውን ዝኽእል? ሰብ ሓጢኣት ዘይብሉ ክኸውን ይኽእል ድዩ? መጽሓፍ ቅዱስ ኣምላኽሲ ሓደ ለባም እንተሎ፣ ሓደ ለባም ንኣምላኽ ዝደልዮ እንተሎ ክርኢ ይብለና። ሓደ ለባም ንኣምላኽ እንተሎ፣ ንኣምላኽ ዝደልዮ እንተሎ ክርኢ ኢሉ ካብ ሰማያት ናብ ደቂ ሰብ ኣንቆልቂሉ ይጥምት። ኩሎም ዓልዮም ብዘለዉ ተበላሽዮም ሰናይ ዝገብር የልቦን፣ ሓደ እኳ የልቦን ይብል ቃል እግዚኣብሔር። ክደግመልኩም እየ እዚ ሓሳብ እዚ። መጽሓፍ ቅዱስ እንታይ ይብል ኣሎ? ኣምላኽሲ ሓደ ለባም ንኣምላኽ ዝደልዮ እንተሎ ክርኢ ካብ ሰማይ ናብ ደቂ ሰብ ኣንቆልቂሉ ይጥምት። ኩሎም ዓልዮም ብዘለዉ ተበላሽዮም ሰናይ ዝገብር የልቦን፣ ሓደ እኳ የልቦን። መዝሙር 53 ፍቕዲ 2 ክሳዕ 3። እምበኣር ኣብዚ ኣብ ብሉይ ኪዳን ሓደ ንኣምላኽ ዝደሊ ሰብ እንተሎ፣ ለባም ሰብ እንተሎ ክርኢ ኢሉ እግዚኣብሔር ካብ ሰማይ ካብ ማሕደሩ ናብ ምድሪ ናብ ደቂ ሰብ ኣንቆልቂሉ ምስ ጠመተ፣ ኩሎም ሰባት ተበላሽዮም ርእይዎም። ኩሎም ሰባት ዓልዮም ርእይዎም። ሓደ ሰብ ሰናይ ዝገብር የልቦን፣ ሓደ እኳ የልቦን ኢሉ መጽሓፍ ቅዱስ። ኣብ ኢሳያስ 53 ድማ ክትከዱ ከለኹም ሓደ ቃል ትረኽቡ። ኩልና ከም እተባረራ ኣባጊዕ ኮንና፣ ነናብ መገድና ዘንበልና ይብል። ብሰሪ ውድቀት ኣዳም፣ ብሰሪ ሓጢኣት፣ ሰብ ብሓጢኣት ዝህደን ፍጡር ስለ ዝኾነ፣ ካብ ሓጢኣቱ ክሃድም ካብ እግዚኣብሔር እናሃደመ ነናብ መገዱ ተባረረ፣ ተበተነ። ሓጢኣት ምስ ገበረ ሰብ ኣብ ሕልንኡ ክሲ ሓጢኣት ስለ ዘለዎ፣ ሓጢኣት ዘሳጉጎ፣ ሓጢኣት ዝሃድኖ ተሃዳን ሓጢኣት ኮይኑ። ስለዚ ኩሉ እዋን ሰብ ረኣይዎ፣ ካብ ሽዑ ጀሚሩ ክሳብ ሕጂ ካብ ገጽ እግዚኣብሔር እናተሓብአ እዩ ዝነብር። ሽዑ ኣብ ኣእዋም ገነት ተሓቢኡ፣ ሎሚ ኣብ ብዙሕ ምኽንያት ይሕባእ ሰብ። ንገዛእ ርእሱ ብብዙሕ ምኽንያት ክሽፍና፣ ካብ ሓጢኣት፣ ካብቲ ኣብ ውሽጡ ዘሎ ሓጢኣት የሳጉጎ ስለ ዘሎ፣ ኣብ ጻዕሪ፣ ኣብ ጉያ፣ ኣብ ምህዳም፣ ኣብ ህድማ እዩ ዝርከብ ሰብ። ናብ ሓድሽ ኪዳን ተተመሊስና ድማ፣ ኩሎም ሓጢኦም ክብሪ ኣምላኽ ስኢኖም ይብል ሮሜ 3:23። እሞ መጽሓፍ ቅዱስ ዝብሎ እዚ እንተ ደኣ ኮይኑ፣ መን እዩ ብዘይ ሓጢኣት ክኸውን ዝኽእል ደኣ? ሰብ ከመይ ገይሩ ደኣ እዩ ብመገዲ ጽድቂ ክመላለስ ዝኽእል ዝብል ሕቶ ከነቕምጥ ንግደድ። ነዚ ሕቶ እዚ ምላሽ ክንህበሉ እንተ ደኣ ኮይንና፣ ሓጺር ምላሽ፣ ከምቲ ቃል ኣምላኽ ዝብሎ ዘሎ፣ ሓደ እኳ ጽድቂ ክገብር ዝኽእል የልቦን። ኩሎም ተበላሽዮም፣ ኩሎም ዓልዮም፣ ሰናይ ዝገብር የልቦን፣ ሓደ እኳ የልቦን ከም ዝበሎ ቃል እግዚኣብሔር፣ ሓደ ሰብ ባዕላዊ ጽድቂ ወይ ብጻዕሩ፣ ብተግባሩ፣ ብዝገብሮ ዝኾነ ይኹን ሃይማኖታዊ፣ ሞራላዊ፣ ዝኾነ ይኹን ካልእ ግብሪ ሕጊ ወይ እውን ካልእ ገይሩ ንኣምላኽ ከስምሮ ዝኽእል ሓደ እኳ የልቦን። ኣርባዕተ ነጥቢ። እዞም ዝጠቐስናዮም ክፍልታት መጽሓፍ ቅዱስ ይረትዑና። ሓደ እኳ የልቦን፣ ጽድቂ ክገብር ዝኽእል ሓደ እኳ የልቦን ይብለና መጽሓፍ ቅዱስ። እምበኣር ብሩኻት ኣሕዋተይን ኣሓተይን፣ ሓደ እኳ ጽድቂ ክገብር ዝኽእል ሰብ ዘየልቦ እንተ ደኣ ኮይኑ፣ ደቂ ሰብ ኩሎም ዓልዮም እንተ ደኣ ኮይኖም፣ ከምዚ መጽሓፍ ቅዱስ ዝብሎ ዘሎ ኣብ መዝሙር 53 ፍቕዲ 2ን 3ን፣ ኩሎም ደቂ ሰብ ብሓጢኣት ተበላሽዮም እንተ ደኣ ኮይኖም፣ ኩሎም ደቂ ሰባት፣ ሓደ ካብ ደቂ ሰብ ሰናይ ክገብር ዝኽእል ዘየልቦ እንተ ደኣ ኮይኑ፣ ኩሎም ደቂ ሰብ ካብ ኣዳም ጀሚሮም ኣብ ሕልንኦም ዝተቐመጠ ምፍራስ ሕጊ ወይ ሓጢኣት እናወቐሶም ካብ ሓጢኣት ክሃድሙ እናተባረሩ ከም ኣባጊዕ ነናብ መገዶም ፋሕ እናበሉ ይነብሩ እንተ ደኣ ሃልዮም፣ ኩሎም ደቂ ሰብ ብምኽንያት ሓጢኣት ካብ ክብሪ ኣምላኽ ጎዲሎም፣ ኩሎም ሓጢኦም እንተ ደኣ ኮይኖም፣ መን እዩ ጽድቂ ክገብር ዝኽእል? መጽሓፍ ቅዱስ ከምዚ እናበለ እንከሎ፣ "ኣነ ጽድቂ ክገብር እኽእል እየ" ክብል ዝኽእል መን እዩ? ኣንጻር እዚ ቃል እዚ ኣንፈቱ ናብዚ ኣንጻር እዚ ቃል እዚ ኣቐሚጡ ምስዚ ቃል ክማጎት እሞ ክረትዕ ዝኽእል መን ኣሎ? ሓደ እኳ ይብለና መጽሓፍ ቅዱስ፣ ሓደ እኳ የልቦን። እምበኣር ኩሎም ሓጥኣን እንተ ደኣ ኮይኖም ደቂ ሰብ፣ ኩሎም ነናብ መገዶም ተባሪሮም እንተ ደኣ ኮይኖም፣ ኩሎም ካብ ኣምላኽ ርሒቖም እንተ ደኣ ኮይኖም፣ ኩሎም ኣቢሶም፣ ኩሎም ዓልዮም፣ ኩሎም ተበላሽዮም እንተ ደኣ ኮይኖም፣ ብሓጢኣት ዘይተበላሸወ ዘይተተናኸፈ ሰብ ዘየለ እንተ ደኣ ኮይኑ፣ መጽሓፍ ቅዱስ ኣብ ሮሜ 6ይ ምዕራፍ ፍቕዲ 22 23 ድማ ዓስቢ ሓጢኣት ሞት እዩ ይብል ኣብ ፍቕዲ 22። ስለዚ እዞም ኩሎም ተበላሽዮም ዝበልናዮም ሰባት፣ እዞም ኩሎም ዓጊቦም ዝበልናዮም፣ እዞም ኩሎም ሓጢኦም ዝበልናዮም፣ እዞም ኩሎም ክብሪ ኣምላኽ ስኢኖም ዝበልናዮም፣ ካብ ኣዳም ጀሚሩ ኩሉ ወዲ ሰብ፣ ኩሉ ፍጥረት ሰብ ኣምላኽ ዝደልዮ ንዕኡ ዝደሊ ሰብ ኣሎ እንተኾይኑ፣ ካብ ሰማይ ክርኢ ኢሉ ናብ ምድሪ ምስ ኣንቆልቆለ ሓደ ሰብ እኳ ካብ ዘይረኸበ፣ ኩሎም ነናብ መገዶም ፋሕ ዝበሉ እንተ ደኣ ኮይኖም፣ እሞ ዓስቢ ሓጢኣት ከኣ ሞት እንተ ደኣ ኮይኑ፣ ኩሎም ኣብ ትሕቲ ሞት ተዓጽዮም እዮም ክንብል ንኽእል። ወይ መጽሓፍ ቅዱስ ከምኡ ይብለና። ኩሎም ደቂ ሰባት ንሞት ሓሊፎም እተዋህቡ ግዳያት ሞት ኮይኖም እንተ ደኣ ኮይኖም፣ እዚ ኸኣ መርገም እዩ ይብለና መጽሓፍ ቅዱስ። ካብታ ካብኣ ኣይትብላዕ ዝበልኩኻ ኦም ምስ ትበልዕ መዓልቲ ሞት ክትመውት ኢኻ ዝብል መርገም ወሪሶም። ስለዚ ኩሎም ኣብ ትሕቲ መርገም እዮም ዘለዉ ክንብሎም ንኽእል። እምበኣር ሓጢኣት መርገም እዩ ካብ በልናዮ፣ ወይ መጽሓፍ ቅዱስ ከምኡ ካብ መሃረና፣ ጽድቂ ኸኣ በረኸት እዩ። ስለዚ ሰባት ብሰሪ ሓጢኣት ኣብ ትሕቲ ሞት ኣለዉ እንተ ደኣ ኮይኖም፣ ኣብ ትሕቲ መርገም ይነብሩ። ኣብ መርገም እናነበሩ ኣብ ተዛማዲ ግዜ ጽድቂ ክገብሩ ካብ ዘይከኣሉ፣ ኣብ ተዛማዲ ግዜ ኣብ በረኸት ክነብሩ ኣይክእሉን እዮም። ክልቲኡ ጋግ፣ ዓብዪ ጋግ እተነብሮ ተመናጺሩ ዝርከብ ክልተ ካልእ ህይወት እዩ። በበይኑ ህይወት እዩ። መርገምን በረኸትን፣ ሞትን ህይወትን፣ ወይ ድማ ሓጢኣትን ጽድቅን ክራኸብ ዘይክእል፣ ኣብ መንጎ ዓቢ ጋግ ዘለዎ ክልተ ተመናጺሩ ዝነብር በበይኑ ዓለም እዩ። ስለዚ ሰባት ከመይ ገይሮም እዮም ካብ ሞት ናብ ህይወት ክሰግሩ ዝኽእሉ? ካብ ሞት ናብ ህይወት ክሰግሩ እንተዘይክኢሎም፣ ካብ ሓጢኣት ናብ ጽድቂ ኣይሰግሩን እዮም። ስለዚ ከመይ ገይሮም እዮም ሰባት ካብ ሓጢኣት ናብ ጽድቂ ክሰግሩ ዝኽእሉ? ካብ ሓጢኣት ናብ ጽድቂ ተዘይሰጊሮም ከኣ ካብ መርገም ናብ በረኸት ክሰግሩ ኣይክእሉን እዮም። ስለዚ ከመይ ገይሮም ከ እዮም ሰባት ካብ መርገም ናብ በረኸት ክሰግሩ ዝኽእሉ? እምበኣር እቲ ምላሽ ሓደን ንጹርን እዩ። ክሳብ ሕጂ ክብሎ ከም ዝፈተንኩ፣ ኩሎም ሰባት ዝሓጥእሉ ምኽንያት ውድቀት ኣቦና ኣዳም እዩ። ብሰሪ ዘይምእዛዝ ሓደ ሰብኣይ ኩሎም ሓጥኣን ኮኑ ስለ ዝብል መጽሓፍ ቅዱስ፣ እቲ ቀዳማይ ሰብ ብዘይምእዛዙ ምኽንያት ካብኡ እተወለድና ዘበልና ኩልና ደቂ ሰብ ድማ ንዕኡ እናመሰልና ኣብ ትሕቲ ዘይምእዛዝን ሓጢኣትን ተዓጺና። ብሰሪ ሓጢኣት ኣብ መርገም ሞት ስለ ዝወደቐ እቲ ቀዳማይ ሰብ፣ ኩሎም ካብኡ እተወልዱ ደቂ ሰብ ድማ ብሰሪ ሓጢኣት ኣብ መርገምን ሞትን ወዲቖም። ስለዚ ባዕሉ ንርእሱ ከጽድቕ ዝኽእል ሰብ የልቦን። ሰብ ባዕሉ ንርእሱ ከጽድቓ ክሳዕ ዘይከኣለ ግዜ፣ ካልእ ዘጽድቖ ሓይሊ እንተዘይመጺኡ፣ ኣብ ትሕቲ ዘይምጽዳቕ ወይ ድማ ሓጢኣት፣ ንሱ ድማ ኣብ ትሕቲ ሞት ማለት ኣብ መርገም ይነብር። እቲ ሓደን ሓደን ዝበልናዮ ንጹር ምላሽ እምበኣር፣ ሰብ ባዕሉ ናብ ጽድቂ ርእሱ ከምጽእ ስለ ዘይከኣለ፣ ዘጽድቖ ሓደ ኣሎ። መዝሙር 23 ነዚ እዩ ዝምህረና። ዳዊት ኣብዚ ሒዝናዮ ዘለና ሓምሻይ ነጥቢ ናይ መዝሙር 23 ክዛረብ ከሎ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ እዩ ዝብል ዘሎ። ስብሓት ንኣምላኽ ይኹን። ስለዚ ንሰብ ብመገዲ ጽድቂ ክመርሖ ዝኽእል ሓደ ኣሎ። ስለዚ ንሰብ ባዕሉ ርእሱ ከጽድቕ ብዘይምኽኣሉ ከጽድቆ ዝኽእል ሓደ ኣሎ። ንሱ ድማ እቲ ጻድቕ የሱስ ክርስቶስ እዩ። ሃሌሉያ። ሰባት ብሰሪ ሓጢኣት ካብ ኣምላኽ ተባሪሮም ስለ ዝወፁ፣ ካብ ገነት፣ ካብ ቅድሚ እግዚኣብሔር፣ ካብ ህልውና ኣምላኽ ስለ ዝረሓቑ፣ ተመሊሶም ናብታ ዝወፁላ ገነት ከይኣትዉ ኸዓ መልኣኽ እግዚኣብሔር ክሕልዋ ንገነት እግዚኣብሔር ስለ ዝቖሙ፣ ምኽንያቱ ሓጥኣን ስለ ዝኾኑ ምስ ሓጢኣት ናብኡ ክኣትዉ ስለ ዘይክእሉ፣ ንዘለኣለም ካብ ኣምላኽ ተባሪሮም ዝነብሩ፣ ንዘለኣለም ብዘይ ኣምላኽ ዝኾኑ፣ ንዘለኣለም ኣብ መርገም ዝነብሩ መታን ኮይኖም ከይተርፉ፣ መርገም ደቂ ሰብ ወዲኡ ወይ ድማ ወሲዱ ካብ ዕዳጋ መርገም ተሻይጡ፣ ብሞቱ ህይወት ናቱ፣ ህይወት ኣምላኽ ንሰብ ክህብ ናብ ምድሪ ዝመጸ ፍቕሪ ኣምላኽ የሱስ ክርስቶስ እዩ። እሱ ጥራይ እዩ ንሰብ ብጽድቂ ከመላልሶ ዝኽእል፣ ብመገዲ ጽድቂ ክመርሖ ዝኽእል፣ ምእንቲ ስሙ ኢሉ። ሃሌሉያ። ምእንቲ ሰባት ዝገበርዎ ግብሪ ጽድቂ ኣይኮነን፣ ምእንቲ ሰባት ክገብርዎ ዝኽእሉ ግብሪ ጽድቂ ድማ ኣይኮነን። ምኽንያቱ ኩሎም ሓጢኦም ስለ ዝኾኑ ካበይ ኣምጺኦም ግብሪ ጽድቂ ክገብሩ? ሎሚ ሰባት ግብሪ ጽድቂ ዝመስሎም፣ ግብሪ ጽድቂ ኢሎም ዝቖጽርዎን ዝትንትንዎን ምግባራት ክገብሩ ከለዉ፣ መጽሓፍ ቅዱስ ነቲ ኩሉ ብዘይ ክርስቶስ ዝግበር፣ ብዘይ ናይቲ ደም ውጽኢት ዝግበር፣ ብዘይ ፍቕሪ ኣምላኽ ዝግበር ዘበለ ግብሪ ሰብ ኩሉ ምዉት ግብሪ ይብሎ። ኣብ ህይወት ከብጽሕ ዘይክእል፣ ብሰሪ ሓጢኣት ዝሞቱ ሰባት ዝገብርዎ ግብሪ ስለ ዝኾነ፣ ንሳቶም ምዉታት፣ ግብሮም ምዉት እዩ። ስለዚ ንሳቶም ህይወት ዘይብሎም ምዉታት ብሰሪ ሓጢኣት ትሕቲ ሞት ተዓጽዉ ስለ ዝኾኑ፣ ዝኾነ ይኹን ጽድቂ ዝመስል ዝገብርዎ ግብሪ ምዉት ግብሪ እዩ። ንኣምላኽ ከስምርዎ ኣይክእል፣ ነቶም ኣብ ትሕቲ ሞት ተዓጽዮም ዘለዉ ሰባት ድማ ህይወት ክህቦም ኣይክእልን እዩ። ጻድቕ ግብሪ ክገብር ዝኸኣለ በይኑ እቲ ጻድቕ እዩ። ንሱ እቲ በይኑ ጻድቕ ዝኾነ ኸዓ ወዲ ኣምላኽ የሱስ ክርስቶስ እዩ። ሃሌሉያ። ስለዚ እቲ ንሰብ ብጽድቂ ከመላልሶ ዝኽእል ሓደ ንሱ ምዃኑ መጽሓፍቲ ብሉይ ኪዳን ሕግን ነቢያትን ይምስክሩሉ። እቲ ሕግን ነቢያትን መጽሓፍቲ ብሉይ ኪዳን ጻድቕ ምዃኑ ተዛረብሉን ዝመስከሩሉን ወዲ ኣምላኽ የሱስ ክርስቶስ ኣብ ዘመኑ ንሱ ብዘይ ሕጊ ከም ተገልጸ ኸዓ መጽሓፍ ቅዱስ ይምስክረሉ። ስብሓት ንኣምላኽ ይኹን። ጽድቂ ኣምላኽ የሱስ ክርስቶስ ሕግን ነቢያትን መስኪሮምሉ፣ ኣብ መወዳእታ ዘመን ንምድሓን እቶም ምድሓን ርእሶም ዘይከኣሉ ደቂ ሰባት መታን ክኸውን ኢሉ ብዘይ ሕጊ ተገሊጹ ይብሎ መጽሓፍ ቅዱስ። ሮሜ 3:21 ክሳዕ 24። ሕጂ ግና ይብል፣ እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩሎም እዩ። በዚ ሌላን ጉሌላን የልቦን። እሞ ኩሎም ሓጢኦም ክብሪ ኣምላኽ እውን ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋኡ ይጸድቁ። ሃሌሉያ። ረኣዩ እምበኣር እቲ ብባዕሉ ክጸድቕ ዘይከኣለ፣ ክጸድቕ ብዘይምኽኣሉ ብዙሕ ግብሪ ጽድቂ እናገበረ ነፍሱ ክዕርፍ ስለ ዘይከኣለ፣ ካብ ሓጢኣት እናሃደመ ኣብ መሕብኢ ኣእዋማት ገነት ትማል፣ ሎሚ ድማ ኣብ መሕብኢ ብዙሕ ዓይነት ኣእዋም ምኽንያታት እናተሸጎጠ ዝነብር ሰብ ከድሕኖ መታን እቲ ነቢያትን ሕግን ዝመስከርሉ ወዲ ኣምላኽ የሱስ ክርስቶስ ብዘይ ሕጊ እተገልጸ ጽድቂ ኣምላኽ ኮይኑ ተገሊጹ። ስለዚ ድማ ነቶም ኩሎም ብሰሪ ሓጢኣት ዝወደቁን ኣብ መርገም ዝኣተውን ደቂ ሰባት ብምእማን ብኡ ብየሱስ ክርስቶስ ጥራይ ብበጃ ምሕላፉ ብኸምኡ ብጸጋ ክጸድቁ ሂብዎም። ክብሪ ንኣምላኽ ይኹን። ክንዲ ዝኾነ ድማ እዩ ዳዊት ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ዝበለ። እቲ ንሰባት መታን ከጽድቖም ጻድቕን ጽድቂ ኣምላኽን ኮይኑ ተገልጸ ኢየሱስ ክርስቶስ ምእንቲ ስሙ ኢሉ እዩ ንሰባት ብመገዲ ጽድቂ ዘመላልሶም። እምበኣር እዚ ክንብል ከለና እንታይ ኢና ንብል ዘሎና? ሰባት ብበረኸት ክነብሩ፣ ኣብ በረኸት ክነብሩ መታን ኢየሱስ ክርስቶስ ምእንቲ ስሙ ኢሉ ኣብ በረኸት የንብሮም። ኢየሱስ ክርስቶስ ምእንቲ ስሙ ኢሉ ብበረኸት የመላልሶም ዝብል ቃል የስምዓና። ምኽንያቱ ጽድቂ በረኸት ስለ ዝኾነ። ሓጢኣት ሞት እዩ፣ ሞት ከዓ መርገም እዩ ካብ በልናዮ፣ ካብ ሓጢኣትን ካብ ዕዳጋ መርገምን ተሻይጡ ክርስቶስ የሱስ ናበይ ኣትዩና? ናብ በረኸት ኣብርሃም ይብለና ገላትያ 3:13። እቲ ካብ ዕዳጋ ሞት ተሻይጠና የሱስ ክርስቶስ ናብ ሃገር በረኸት ይእትዩና። ካብ መርገም ተሻይጡ፣ ካብ ዕዳጋ ሞት ተሻይጡ ናብ ህይወት ምስ ኣተወና በረኸት ኮይኑ ንኣና። ህይወት በረኸት ኮይኑ፣ የሱስ ክርስቶስ በረኸት ኮይኑ። ሃሌሉያ። ካብ ዕዳጋ መርገም ምሽያጡ ንኣና ንሱ በረኸትና ኮይኑ፣ ካብ መርገምን ካብ ኩነኔን ኣውፂኡ ናብ በረኸት ኣብርሃም ኣእትዩና። እዚ ማለት ብክርስቶስ የሱስ ዘለዎ ሓድሽ ህይወት። ስብሓት ንኣምላኽ ይኹን። እምበኣር መን እዩ ክጸድቕ ዝኽእል? እቲ ብክርስቶስ ብምእማን ጸጋ ኣምላኽ ብኸምኡ እተቐበለ። ንስኺ ብክርስቶስ ጸጋ ኣምላኽ እተቐበልኪ እቲ ብክርስቶስ ዝኣመነ ኩሉ ሰብ። እሞ ኣነ ኣሚነ እንዴ? እወ። ተባረኽኪ ኢኺ። ብዛዕባኻ እንዴ ደኣ ዝዛረብ ዘለኹ? ብዛዕባ እቲ ብክርስቶስ ዝኣመነ ሰብ እኮ እየ ዝዛረብ ዘለኹ። ጸጋ ኣምላኽ እተቐበልኩም ሰባት ዲኹም? ንስኻን ኣነን ትማሊ ከም ዝነበረና ብሉይ ሓሳብ ንሕና ብዝገበርናዮ ግብሪ ጽድቂ ክንጸድቕ ስለ ዘይንኽእል። ቅድም ደኣ ሰብ ባዕሉ ክጸድቕ ኣይክእልን እዩ ዶ ኣይበልካና? ሕጊ፣ ሃይማኖታዊ ሕጊ ሰብ ንኽጸድቕ ነገር ግን ዘጽድቐና ክገብር ኣለዎ ዝብል ምህሮ ኣለዎ። ሰብ ዘጽድቐና ወይ ከጽድቐና ናብዛ ምድሪ ናባና ዝመጸ ንሱ እቲ ጻድቕ ወዲ ኣምላኽ የሱስ ክርስቶስ እዩ። ብኡ ብምእማን ብኸምኡ ብጸጋኡ ኪዳን ድማ ይጸድቁ ስለ ዝበለ መጽሓፍ ቅዱስ ባዕሎም ብዝገበርዎ ግብሪ ምእማን ብጸጋ የሱስ ክርስቶስ ኣብ ዘሎ ዘመነ ብሉይ ኪዳን ኣብ ትሕቲ ሞትን ፍርሃት ሞትን ባርነትን ተኣሲሮም ይነብሩ ነይሮም። የሱስ ክርስቶስ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ኣምላኻዊ ክብሩ ሓዲጉ ብመልክዕ ሰብን ባርያን ናብዛ ምድሪ እዚኣ መጺኡ ብንብረቱ ከም ሰብ ኮይኑ ተቖጺሩ ኣብ ናይ መስቀል ጨካን ሞት ክመውት ርእሱ ኣሕሊፉ ዝሃበሉ ምኽንያት ባዕልና ጽድቂ ኣምላኽ ካብ ምግባር ከይጎድሉ እዩ። ስለዚ ጽድቂ ኣምላኽ ካብ ምግባር ከይዝሓቱ ኢሉ ጻድቕ ምእንቲ ሓጥኣን ኣብ መስቀል ብምውዓሉ ምልስ ኢልና መስቀል ዝወዓሎ ውዕሎ ግብሪ መስቀል ብግብሪ ምድሓን ሓግዘና፣ መሓረና ዝብሉ ጸሎታት ዶ ይኮኑን ይብለና መጽሓፍ። ሕጂ እየ ዝብል ዘለኹ ኣብ ምድሓን ስብሓት ንኣምላኽ ይኹን። ክርስቶስ የሱስ መድሓኒናን ጎይታናን ጽድቅናን ጌርና ተቐቢልናዮ ከለና ብክርስቶስ ብምእማን ኪዳን ከለና ኣብ ማሕበሩ የሱስ ክርስቶስ ከለና ጸሎትና ተመሊሱ ክንስምዖ እሞ ብሕጂ ክኾኑ ትስፉዋት ዝኾኑ ጸሎታት ኢና ንጽሊ። መብዛሕትኡ ስለዚ ንስኻ ብክርስቶስ ጽድቂ ኣምላኽ እተቐበልካ ሰብ ኢኻ። እግዚኣብሔር ንምቕናዕ ስለ ዝመጽእ ናባና፣ ቃል እግዚኣብሔር ንተግሳጽ ስለ ዝመጽእ፣ ቃል እግዚኣብሔር ንጥበብን ንምስትውዓልን ስለ ዝመጽእ፣ ብዝሰማዕናዮ መጠን እናቐናዕና ክንከይድ እንተ ደኣ ኮይንና ነቲ ቃል ርእስና ክንህቦ ከድልየና እዩ። ስለዚ ዝብለኩም ዘለኹ ብግቡእ ስምዑኒ። ከም ኣመንቲ ብሕጂ ክኾኑልና ትጽቢታውያን ትስፉዋት ጸሎታት ክንጽሊ ኣይግብኣናን እዩ። ምኽንያቱ እቲ ምኽንያት ሓደ እዩ። የሱስ ክርስቶስ ኩሉ ግብሪ ምድሓንና ኣብ መስቀል ስለ ዝወድኦ፣ ኩሉ ግብሪ ጽድቅና ኣብ መስቀል ስለ ዝወድኦ፣ ዕዳ መርገምን ሓጢኣትን ኣብ መስቀል ከፊሉ፣ በረኸትና ኩሉ ድማ ኣብ መስቀል ስለ ዝኣወጆ፣ ኣብ እውጅን ውድኡን ዓለም፣ ኣብ እውጅን ውድኡን ስራሕ መስቀል እናነበርና ብሕጂ ክኾነልና ጻዕሪ እነካይድ፣ ኣብ ሃልክን ጻዕርን ንነብር ሰባት ክንከውን ኣይፈቓድ እግዚኣብሔርን እዩ፣ ወይ ኣይምርዳእ ሓሳብ እግዚኣብሔርን እዩ። ብሓሳብ ኣምላኽ ርዱኣት ዝኾኑ፣ ቃል እግዚኣብሔር ዝበርሃሎም ሰባት ግን ስለቲ ኣምላኽ ብክርስቶስ የሱስ ዝወድኣሎም ዕዮኦም እናመስገኑ እዮም ዝነብሩ። ብኡ እናተረድኡ፣ ብኡ እናመስገኑ፣ ስሊኡ ንእግዚኣብሔር ክብሪ እናሃቡ፣ ብኡ እናተሓጎሱ ይነብሩ። ብሩኻት ኣሕዋተይ፣ ክርስትና እኮ ጻዕሪ ኣይኮነን። ክርስትና ኣብ ውዱእ ስራሕ ኣምላኽ፣ በቲ ውዱእ ተግባር የሱስ ክርስቶስ ዕዮ መስቀል እናተሓጎስካ ምንባር እዩ። ብዙሓት ቅዱሳን ግን ኣብቲ ሓጎስ ኣምላኽ ኣትዮም እናተሓጎሱ ክነብርዎ ዝግባእ ግዜኦም ብሰሪ ዘይምስትውዓል፣ ግዜ ሓጎሶም ኣብ ምኒንታን ኣብ ምዕዝምዛምን ኣብ ፍርሃትን ኣብ ምሽቑራርን ኣብ ስግኣትን የሕልፍዎ። ጽባሕ ኣብ እትመጽእ መንግስቲ እግዚኣብሔር ኣማዕድዮም ርሑቕ ከም ዘላ እናጠመቱ ኣብኣ ኣኣቱ ደኾን ይኸውን ኣብ ዝብል ስግኣት ንኽኣቱ እዝን እትን ክገብር ኣለኒ፣ ካብኣ ኸይተርፍ እዝን እትን ክገብር ኣለኒ። ምግባር፣ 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 ምግባር። ጻዕሪ፣ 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 ጻዕሪ። ሃልኪ፣ ሃልኪ፣ ሃልኪ። ናይዚ ኩሉ ውፅኢት ከዓ ዕረፍቲ ኣልቦ ህይወት ኣብ ምድሪ ነርካ ምሕላፍ። ዘይዕሩፍ፣ ዘይሕጉስ ህይወት ሒዝካ ኣብ ምድሪ ምሕላፍ። እዋ፣ እንታይ ደኣ እዩ እቲ መለሳኡ? እቶም ብዘይ ክርስቶስ ዝነብሩ ሰባት ደኣ እሞ ካብኡ ሓሊፉ ዶ እሞ እንታይ ይነብሩ እዮም? ንሳቶም ዘይዕሩፍ ህይወት ይነብሩ፣ ንሳቶም ዘይስግኡ ህይወት ይነብሩ፣ ንሳቶም ኣብ ምዩቕታ ይነብሩ። ንስኻ ኣብ ክርስቶስ ኮንካ፣ ንክርስቶስ ለቢስካ፣ ብክርስቶስ ኣብ የማን ኣምላኽ ተቐሚጥካ ኣለኻ እናበለካ መጽሓፍ ቅዱስ ኣብኡ ተቐሚጠ ኣለኹ እናበልካ፣ ግን ኣብ ምድሪ እናነበርካ ተናብራ ምድሪ ብዘይ ዕርፍቲ፣ ብዘይ ሰላም፣ ብዘይ ቅሳነት፣ ብዘይ ሩፍታ፣ ብዘይ ሓጎስ ከዓ ትሕልፈን። እንታይ ዳይ ትመለሳው? ዳዊት ንረኣዮ ኣብ ብሉይ ኪዳን ዝነብር ዝነበረ ሰብ፣ ግን ሓሳብ ሓድሽ ኪዳን እተረድኦ መንፈሳዊ ሰብ፣ ኣነ ኮንኩን ንርእሰይ ብጽድቂ ዘመላለሳ እብል ኣሎ። ገሌታትኩም ሕጂ ቀልጢፉ ተኣሉታዊ ነገር ስለ ንፈቱ ብኡ ስለ ዝዓበና እሞ እዚ ደኣ ንሰባት ስንፍናን ሸለልትነትን ምምሃር እንድዩ። በቃ ኣነ ጽድቂ ክገብር ኣይግባኣኒ እዩ፣ ርእሰይ ብጽድቂ ከመላለስ ኣይክእልን ኢልካስ ከም ድላይካ ምንባር ኢኹም ትምህሩ ዝብሉ ሰባት ኣለዉ። ንምርዳእኻ ምንም ክገብሮ ኣይክእልን እየ። ኣነ ግን ከምኡ ይበልኩም። ተተኻኢሉ ምርዳእኻ ናብቲ ምርዳእ ሓሳብ ኣምላኽ ክሰሓብ ግን እዛረብን እጽልን ኣለኹ። ካብቲ ንስኻ ክገብሮ ኢልካ ትጋደለሉ ጻዕርን ገድልን ቃል እግዚኣብሔር ምእማን ይሕሸካ። ምእማን ቃል እግዚኣብሔር ግን ሓይሊ ምግባር ኣለዎ። ነዚ ሓሳብ እዚ ዝያዳ ብርሃን ክበና መታን ክኽእል ሓደ ምሳሌያዊ ሓሳብ ክነግረኩም። ሓደ እዋን እዩ። ሓደ ስድራ ቤት ኣብ ገዛ ኮፍ ኢሉ፣ ወለድን ውሉድን ማለት እዩ፣ ኮፍ ኢሎም ቴሌቭዥን ይርእዩ ነይሮም። ኣብ ማእኸል እቲ ስድራ ቤት ናይቲ ስድራ ዝነኣሰ ቆልዓ ወዲ 2-3 ዓመት ኣብ ባይታ ኮፍ ኢሉ ነይሩ። ምሳታቶም ኣብ ኣፍንጭኡ ቁሩብ ንፋጥ ስለ ዝነበሮ ረቂቕ ወረቐት ስሒቡ ኣፍንጭኡ ድርዝ ኣቢሉ እታ ወረቐት ከዓ ደርቢዋ። ስድራ ቤቱ ስቕ ኢሎም ይርእይዎ ኣለዉ። እቲ ዝገብሮ ኩሉ ይከታተልዎ። ምስ ደርበያ መሊሱ ነዛ ወረቐት ቅድድ ቅድድ ኣቢልዋ፣ ኣልዒሉ ቀዲድዋ። ቀዳዲዱ ከዓ መሊሱ ደርቢዋ። ስለዚ በዚሓ ፋሕ ኢላ ማለት እዩ። ስቕ ኢሎም ይርእይዎ። ሕጂ እውን ዳሕራይ ጌጋ ከም ዝገበረ ተረዲእዎ፣ ገዛ ከም ዘርስሐ ተሲኡ ኸይዱ። ክገብርዎ ስድራ ቤቱ ዝረኣዮ፣ ኣሕዋቱ ብኡ ኣዲኡ ክገብርዎ ዝረኣዮ ተሲኡ ኸይዱ መኾስተር ሒዙ መፂኡ፣ ስኮፓ። ካብ ቁመቱ ንላዕሊ ነዊሕ እዩ። እናጎሰሶ መፂኡ። ሕጂ እውን ስድራ ቤቱ ስቕ ኢሎም ይርእይዎ ነይሮም። እናጎሰሰ ናብታ ንፋሕ ኢለን ዘለዋ ወረቓቕቲ ክኹስትረን ክእክበን ፈቲኑ። በቲ ሓደ ክመጽእ ከሎ ንኔው ይደፍኦ። ንኔው ምስ ከድኦ በቲ ሓደ መጽእ። መሊሱ ክራኸባ ክሳዕ ዘይክእላ ንኹለን ፋሕ ኣቢልወን። ክእክበን ዝሓሰበ በቲንወን። እዚ ኩሉ ክገብር ኣዲኡ ኣቦኡ ስቕ ኢሎም ይርእይዎ ኣለዉ። ኣሕዋቱ ከዓ ፍሽኽ እናበሉ ስቕ ኢሎም ይርእይዎ። መወዳእታ እዚ ቆልዓ ደኺሙ። ክእክቦ ዝሓሰበ ኩሉ ተበቲንዎ። እታ ሒዝዋ ዝመጸ መኾስተር ደርቢዩ፣ ርእሱ ደርቢዩ ኮፍ ኢሉ። ንሱ ወዲኡ ክገብሮ ዝሓሰቦ ክገብሮ ኣይከኣለን። ኣዲኡ ኣብ መቐመጢኣ ኮፍ ኢላ እንከላ ነተን ወረቓቕቲ ንሱ ምስ ወድአ በእዳዋ ስሕብ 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 ኣቢላ ከካብ ዝነበረን ኣኪባተን ብሓንቲ ምስሓብ። ረኣዩ። ነዚ ቆልዓ እምበኣር ብዙሕ ጻዕሪ፣ ብዙሕ ሃልኪ ዝፈጠረሉ፣ ክእክብ ክብል ፋሕ ዘበሎ ኩሉ ነገር ነታ ኣደ ግን ብሓደ ግዜ ብሓንቲ ኢድ ምእካብ ተኻኢልዋ። ሎሚ ኣነን ንስኻትኩምን ዝኣከብናዮ ዝመሰለና ክንእክብ ፋሕ ዘበልናዮ ብዙሕ እዩ። ዝጸበቕና እናመሰለና ዝበተናዮን ዘበላሸናዮን ማእለያ የብሉን። ዝገበርና እንተገበርና፣ ክንገብር እንተበልና፣ ጽድቂ ክንገብር ተፈተና፣ ቅድስና ክንገብር ተፈተና፣ ፍርሃት እግዚኣብሔር ዘለዎ ኣካይዳ ክነብር ኢልና ባዕላዊ ጻዕሪ እንተገበርና፣ ክነግረኩም ኣሕዋተይ፣ ሓንቲ ከነጸብቕ፣ ሓንቲ ንኣምላኽ ከነስምሮ፣ ሓንቲ ንእግዚኣብሔር ከነኽብሮ ኣይንኽእልን ኢና። ካብቲ ናይ መስቀል ዕዮን ግብርን ወጻኢ ግብሪ ኩሉ ሰብ ምውት ግብሪ እዩ። ግዲ ብልካን ድላይካ ግብር፣ ድላይካ ጻዕሪ ጻዕር፣ ርእስኻ ኣሕስእ፣ ጹም፣ ጸሊ፣ እዝን እትን ኩሉ ግበር። ካብቲ ናይ መስቀል ግብሪ ወጻኢ ዝግበር ዘበለ ኩሉ ግን ምውት ግብሪ እዩ። ንኣምላኽ ከስምሮ ኣይክእልን እዩ። ንኣምላኽ ኣነን ንስኻን ኣይኮናን እነስምሮ። ንኣምላኽ ዘስመሮ ሓደ ኣሎ፣ ንሱ ኸኣ እቲ ብኡ ዝሰመርኩ ፍቱው ወደይ እዚ እዩ ኢሉ ኣቦኡ ዝመስከረሉ የሱስ ክርስቶስ እዩ። ስለዚ ስምረት ኣምላኽ እተገልጸሉ ኣብ መስቀል እተወድአ ዕዮ ተግባር መስቀል ምድሓን እናሃለወ እንከሎ፣ ካብኡ ወጻኢ ባዕላዊ ጻዕርን ሃልክን እንታይ ኣምጽኦ? እቶም ኣብቲ ውዱእ ዕዮ ኣምላኽ ዝኣምኑ ሰባት ግን ብኸምኡ ጽድቂ ይቑጸረሎም፣ ንኣብርሃም ከም እተቖጽረሉ ብእምነት ማለት እዩ። ስለ ዝኣምንዎ ዘለዉ፣ ግብሪ ምድሓኖም ስለ ዝኣምንዎ ይቑጸረሎም ይብለና። ኣብርሃም ሓንቲ ግብሪ ይገበረን ንኽጸድቕ። በቲ ንሓጥኣን ከጽድቕ ዝኽእል ኣምላኽ ስለ ዝኣመነ ግን ጸዲቑ። ሓድሽ ኪዳን ድማ ንኣይን ንኣኻን ንኣኽን ከምኡ እዩ ተጻሒፉልና ዘሎ። ንሕና ብዝኾነ ይኹን ብዝገበርናዮ ግብሪ ጽድቂ ክንድሕን ከም ዘይንኽእል፣ ሓራ ክንከውን ከም ዘይንኽእል፣ ካብ መርገም ክንወጽእ ከም ዘይንኽእል፣ በረኸት ክንወርስ ከም ዘይንኽእል፣ ነገር ግን በቲ ኣብ መስቀል እተወደአ ዕዮ፣ ዕዮ ምድሓን ብኸምኡ ብጸጋኡ ግን ከም እንጸድቕ መጽሓፍ ቅዱስ ይነግረና። እዚ እዩ ምህሮ ሓድሽ ኪዳን። እዚ ኸኣ ንሰባት ስንፍና ኣይኮነን ዝምህሮም፣ እምነት እዩ ዝምህሮም። እምነት ስንፍና ኣይኮነን። እምነት ከም ስንፍና ትቖጽሮ እንተ ደኣ ኾንካ፣ ባዕላዊ ግብሪ ጽድቂ፣ እሞ እቲ መጽሓፍ ቅዱስ ምዉት ግብሪ ዝብሎ ሰብኣዊ ግብሪ ጽድቂ ኢልካ ትሓስቦ እንተ ደኣ ኾንካ፣ ንስኻ ብእምነት የለኻን። ኣብ ሕግን ስርዓትን ሃይማኖት ኢኻ ዘለኻ። ስለዚ ኣረኣእያና ክነዕርዮ፣ መጽሓፍ ቅዱሳዊ ኣረኣእያ ክህልወና ይግባእ እዩ። ሮሜ 4 ፍቕዲ 5፣ በቲ ንሓጥእ ዘጽድቕ እምበር ይብለና፣ ዘይገብር ግና እታ እምነቱ ንጽድቂ ትቑጸረሉ። ንዓቐብ ዝኣፋ መጽሓፍ ቅዱስ እንታይ ይብል ኣሎ? ዘይገብር። ንስኻ እዚ ክንገብር ኣለና ትብል ኣለኻ፣ ንስኻ እቲ ክንገብር ኣለና ትብል ኣለኻ። እሞ እዚ እንተ ደኣ ዘይገይሮም ሰባት ንመዓልቲ ምጽኣት ጎይታ የሱስ፣ ንምግላጽ ጎይታና የሱስ ክርስቶስ ብቑዓት ኮይኖም ኣይጸንሑን ትብል ኣለኻ። እዚ እቲ ሕጊ ብሉይ ኪዳን ዘቐመጦ ኣረጊት ስእሊ እዩ፣ ኣብ ርእስና ዘሎ ኣረጊት ስእሊ። ኣቦታትና እናገበሩ ምግባር እናበሉ ክነብሩ እንከለዉ፣ ሓደ ካብቶም ኩሎም ክገብሩ ዝፈተኑ ጻድቕ ሰብ የለን። ቅድም ክንኣቱ ከለና ከም ዝነበብኩልኩም፣ ኣብቲ ሕግን ስርዓትን ግበር ኣይትግበር፣ ሓዝ ኣይትሓዝ፣ ጣዕም ኣይጥዓም ዝብሎ ዝነበረ ስርዓት፣ ከምኡ ክኾኑ እናፈተኑ እንከለዉ፣ ሓደ ንኣምላኽ ዝደሊ ሰብ ለባም እንተሎ ክርኢ ኢሉ፣ ኣምላኽ ካብ ሰማይ ናብ ደቂ ሰብ ኣንቆልቂሉ ጠመተ፣ ሓደ ኸኣ ኣይረኸበን ኢሉና መጽሓፍ ቅዱስ። ኩሎም ዓጊቦም፣ ኩሎም ኣቢሶም፣ ኩሎም ተበላሽዮም ጸኒሖሞ። ኩሎም ነናብ መገዶም ፋሕ ኢሎም ይብለና መጽሓፍ ቅዱስ። መኣስ? እቶም ብሉይ ኪዳን ዝነበሩ ኣቦታት ንኣምላኽ ከስምሩ ብዙሕ ህርግድ ዝብሉ ዝነበሩ ሰባት ኩሉ ዓይነት ጻዕሪ እናገበሩ ከለዉስ ኩሎም ኣቢሶም ኢልዎም መጽሓፍ ቅዱስ። በቃ። ሎሚ እውን ንስኻ ክገብር እየ እንተልካኒ፣ ካብቶም ቀዳሞት ኣቦታት ብሉይ ኪዳን ንላዕሊ ክትገብር ኣይትኽእልን ኢኻ። እንተገበርካ ድማ ንሳቶም እውን ኣይጸደቁን። ስለዚ ንስኻ ካብኦም እንተፈሊኻ ክትጸድቀሉ ትኽእል ዋላ ሓንቲ ተግባር የብልካን። ስለዚ ዘይገብር ይብለና ኣሎ። ዘይገብር እንታይ ደኣ? ካብ ምግባር ርእሱ ተቖጢቡ በተገብረ ግብሪ መስቀል ዕዮ ምድሓን የሱስ ክርስቶስ ዝኣምን ንዕኡ ጽድቂ ይቑጸረሉ። ኣርባዕተ ነጥቢ። ይሰማማዓኩም ድዩ እዚ ሓሳብ እዚ? ጠዋይ ንምቕናዕ ወይ ምስባር ወይ ድማ ብዙሕ ቃንዛ ይፈጥር እዩ። እግርኻ ምስ ተገመየ ማለት እዩ። እግርኻ ተገምዩ እንተተዓጺፉ፣ ናብቲ ንቡር ክትመልሶ ክስሕብዎ ቃንዛ ብዙሕ ስቓይ ይፈጥር እዩ። ግን ይኹን ደኣ እምበር እግርኻ ጠዋይን ከምኡ ድማ እናተቐንዘኻ ሰባርን ኮይኑ ክነብር ስለ ዘይትደሊ፣ ናይ ግድን ናብ ሕክምና ምስ ከድካ፣ እቲ ክገብርዎ ዝግባእ ሕክምናዊ ሜላ ገይሮም እናቐንዘወካ ናብ ንቡር ክመልስዎ ግን ባህርያዊ እዩ። ድሌት ኩሉ ሰብ ከኣ እሱ እዩ። ሕግን ስርዓትን ሰባት ዝጠወዮ ኣተሓሳስባና ነቲ ሓሳብ ሓድሽ ኪዳን ክንገረና እንከሎ ኣመና ቀሊል ኮይኑ ስለ ዝስምዓና፣ በዝስ ኣይመስለንን። እዚ ተገይሩ እኳ ዘይተመልአ፣ እዚ ስቕ ኢልካ ምእማን ዝበሃል ዘረባ ናይ ሰብ ዘረባ ጥራይ እዩ ኢልና እቲ ጠዋይ ሓሳብና ናብ ምእዛዝ ምምጻእ ኩሉ ሻብ ጸላዕላዕ የብሎ እዩ። ፈቲና ጸሊእና ግና ክቐንዕ ኣለዎ ኣተሓሳስባና፣ ቃል እግዚኣብሔር ንምቕናዕ ስለ ዝመጽእ። ዝኾነ ይኹን ነገር ለሚድካዮ ምሳኻ ነዊሕ እንተጸኒሑ፣ ቅኑዕን ሓቅን ኮይኑ ስለ ዝመስለካ፣ ካብኡ ንላዕሊ ነቲ ካልእ ሓቂ ዝበሃል ሓሶት እዩ ዝመስለካ፣ ክትቅበል ኣይትደልን ኢኻ። እዚ ባህርያዊ ናይ ሰብ ኣተሓሳስባ እዩ። ይኹን ደኣ እምበር፣ ቃል እግዚኣብሔር ግን ኩሉ እዋን ናብቲ ሓቂ ክመርሓና እዩ ዝመጽእ። መንፈስ ኣምላኽ ግን ናብ ሓቂ ክመርሓና እዩ ዝመጽእ። ስለዚ ንሰብ ብጽድቂ ዘመላልሶ ዳዊት ይነግረና ከም ዘሎ እግዚኣብሔር እዩ። ንሕና ርእስና ምስ ሃብናዮ ከመይ ይገብር ንሱ ይፈልጥ እዩ። ፍቓድና ምስ ሃብናዮ፣ ምእዛዝና ምስ ሃብናዮ ንሱ ይፈልጥ እዩ። ማኪና እኮ መጓዓዝያ ካብን ናብን ተብጽሓና። ግን እታ ማኪና ንፍቓድ መራሒኣ ርእሳ ሂባ ዝውራ ዘዋሪ መራሒ ስለ ዘለዋ እያ። ብፍቓድ እቲ መራሒኣ ናብቲ ክንበጽሖ ዝግብኣና ስፍራ ተብጽሓና። ህይወትና ድማ ነቲ ንህይወትና ክመርሕ ዝግብኦ ፍቓድ ምስ ሃብናዮ፣ ኣሕሊፍና ምስ ሃብናያ፣ ንሱ እዩ ዝዝውራ። ንሱ ምስ ዘወረ፣ ንሱ እዩ ጽድቂ ዘግብር፣ ንሱ እዩ በረኸት፣ ንሱ እዩ ህይወት፣ ንሱ እዩ ምድሓን። ብመገዲ ምድሓን ንህይወትና ዝዝውራ፣ እቲ ናይ ምድሓን ርእሲ ዝኾነ ራእሲ ምድሓንና እዩ። ብመገዲ ጽድቂ ንህይወትና ዝዝውራ፣ እቲ ጻድቕ ጐይታ ጥራይ እዩ። ንሕና ንሱ እንተዘይረዲኡና፣ ንሱ እንተዘይኣመላሊሱና፣ ሓንቲ ብናይ ርእስና ነገር ከነበላሹ እንተደይኮይንና ከነጸብቕ ኣይንኽእልን ኢና። 1000 ግዜ እንተፈተንና ዘይገብር ማለት ዘይገብር ማለት እዩ። ኣስምሩላ፣ ሮሜ ቅድም ዝነበብኩልኩም ቃል 4 ፍቕዲ 5፣ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና እታ እምነቱ ጽድቂ ትቑጸረሉ እያ። ልክዕ ከምታ ንኣብርሃም ኣብ ብሉይ ኪዳን ብኣምላኽ ኣመነ ንጽድቂ ድማ ተቖጽረሉ ዝብላ ቃል እግዚኣብሔር፣ ኣብዛ ሓድሽ ኪዳን ድማ ጳውሎስ ንዓ ጠቒሱ እዩ ዝዛረብ ዘሎ። በቲ ንሓጥእ ዘጽድቕ ዝኣምን፣ ንሓጥእ ዘጽድቕ መን እዩ? ጽድቂ ኣምላኽ የሱስ ክርስቶስ። ብኡ ዝኣምን መን እዩ? ኣነ። ስለዚ ንስኻ ድማ፣ ንስኺ ኸኣ፣ ኣነን ንስኻን ንስኽን በቲ ንሓጥኣን ከጽድቖም ዝኽእል ጻድቕ እንተ ደኣ ኣሚንና፣ ብዘይናትና ዝኾነ ይኹን ምግባር እታ እምነት ንኣይን ንኣኻን ንኣኽን ተጽድቐና ይብል ኣሎ። ንሕና እንተ ደኣ ጸዲቕና ብሩኻት ኢና፣ ኣብ በረኸት ንነብር ኣለና ይብለና መጽሓፍ ቅዱስ። ስለዚ በረኸት ካብ ጽድቂ እዩ ዝመጽእ። ጽድቂ ኣምላኽ ከኣ የሱስ ክርስቶስ እዩ። ስለዚ ሰባት ነቲ ጽድቂ ኣምላኽ ንክርስቶስ ብምእማን ጥራይ ኣብ በረኸት ይነብሩ። ተዘይኣሚንካ ካብ በረኸት ትጎድል። ምህሮ ሓድሽ ኪዳን እዚ እዩ። ካብ ብሉይ ኪዳን ክሳዕ ዘይወጸና ግዜ ኣተሓሳስባና ብሉይ ኪዳናዊ እንተ ደኣ ኮይኑ፣ ኩሉ እዋን ርድኣና፣ ስምዓና፣ ግበረልና፣ ኣድሕነና፣ ሓዘና ዝብሉ ትስፉዋት ጸሎታት ኢና ንጽሊ። እዚ ጸሎት እዚ ብሉይ ኪዳናዊ ኣብ ዘይተወድአ ዕዮ ኣምላኽ ዝነበረ ሰብ ወይ ድማ ዘመን ትስፉው ካብ ርሑቕ ነቲ ምድሓን ኣምላኽ እናተጸበዩ እናተሳለሙ ዝጽልይዎ ዝነበሩ ጸሎት እዩ። መጽሓፍ ቅዱስ ኣብ ሓድሽ ኪዳን ግና ኣካይድኡ ካልእ እዩ። ኣዘራርብኡ ካልእ እዩ። ቋንቋኡ ካልእ እዩ። እንታይ እዩ ንሱ? እቲ ቋንቋን ኣካይዳን ሓድሽ ኪዳን ካልእ እዩ ዝብለኩም ዘለኹ መገዲ ኩሉ ኣብ መስቀል ስለ ተወደአ እዩ። እስኪ ሓደ ቃል ካብ መጽሓፍ ቅዱስ ክነበልኩም። ማቴዎስ 22 ፍቕዲ 4። ከም ብሓድሽ ድማ ነቶም ዕዱማት ይብል፣ እንሆ መኣደይ ኣዳለኹ፣ ሰባብሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም ኢሉ ካልኣይ ባሮቱ ለኣኸ ይብለና። ስብሓት ንኣምላኽ ይኹን። እዚ ቃል ብግቡእ እንተ ደኣ ሰሚዕኩሞ፣ ነቶም ዕዱማት እንታይ በልዎም ኢሉ ልኡኻት ልኢኹ? መኣደይ ኣዳለኹ፣ ሰባብሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም ኢሉ ካልኣይ ባሮቱ ለኣኸ ብለና። ብግቡእ እንተ ደኣ እዚ ቃል ትሰምዕዎን ተቕልብሉን ሃሊኹም፣ ነገር ኩሉ ተወዲኡ ከም ዘሎ እዩ ዘመልክተና። ብኣምላኽ ኩሉ ነገር ኣብ ተወደአሉ ውዱእ መርዓ እተዓደምና ሰባት ምዃንና እዩ ዝዛረበና። ዕድመ ወንጌል፣ ጻውዒት ወንጌል ናብ ደቂ ሰብ ኪመጽእ እንከሎ፣ ኣምላኽ ብወዱ ብየሱስ ክርስቶስ ነገር ኩሉ፣ ሰባብሕቲ ኩሉ፣ ሕሩድ ኩሉ ሓሪዱ፣ ኣስዋሩ ኩሉ በዓሉ ኣዳልዩ፣ ንዑ ብልዑ ተባሂልና ኢና ተጸዊዕና። ስብሓት ንኣምላኽ ይኹን። መርዓ ተዳልዩ፣ ዝብላዕ ስተ ሕሩድ ኩሉ ተወዲኡ፣ መዓልቲ መርዓ ኮይኑ ምስ ተባህለ፣ ክዳንካ ጻዕዲኻ ኣብ ሓጎስ ንምእታው ዳ ኢኻ ትኸይድ እምበር፣ ምትራ ኣይኮነን ሽዑ። መዓልቲ መርዓ ሰንበት ምትራ ኣይኮነን። ጽምቋ ኣይኮነን፣ ምስንካት ኣይኮነ፣ ምልዕጣጥ ኣይኮነን። እዚኦም ኩሎም ሓሊፎም እዮም። ግዜ ምልዕጣጥ ሓሊፉ፣ ግዜ ምስንካት ሓሊፉ፣ ንድሕሪት ተመሊስኩም ግዜ ምጥሓን ኣሎ። ኣብ ዓድና መቸም እቲ ህዝቢ ተሓባባሪ ህዝቢ ስለ ዝኾነ ውራይ ክኸውን ከሎ ግዜ ምጥሓን ኣዴታት ተኣኪበን ከይደን ብሓባር እኽሊ የጥሕና። ንስዋ ዝኸውን፣ ንእንጌራ ዝኸውን እኽሊ ብሓባር ይገብሮ። ናይ ድኻም፣ ናይ ጻዕሪ ግዜ ኣሎ። ግዜ ምልዕጣጥ ብሓባር ይልዕጥጣ። ግዜ ምስንካት ብሓባር ኮይነን መቆልኦን ኩሉ እቲ ኣፍ ደገ ተሪሉ 10 ምድጃ መቕሎታት ወይ ድማ ሸሞንተ ወይ ከዓ ካብኡ ንላዕሊ እውን ነናተን መቕሎ ሒዘን ከዓ ይስንክታ። በራሚለን ተራቢለን ከዓ ግዜ ጽምቋ ከዓ ብሓባር ኮይነን ይጸምቋ። እታ መርዓ ኣብ ኣፈፌት ምስ ቀረበት ከዓ ብዙሓት ደቂ ተባዕትዮ ተኣኪቦም ከዓ ተሓርደ ከብቲ ይመትሩ፣ ግዜ ምትራ ከዓ ይመትሩ። እዚ ኩሉ ጻዕሪ ቅድሚ እቲ መርዓ እዩ። እዚ ኩሉ ምስ ተወድአ ሰንበት ወይ ቀዳም መዓልቲ መርዓ ግን እዞም ተግባራት እዚኦም ንምድጋም እተጣሕነ እኽሊ ሒዝካ ምምጻእ፣ ኣብ ኣፍ ደገ እቲ ዳስ መቕሎ ተኺልካ ድማ ክትስንክት ምፍታን የለን፣ የለን። ኩሉ እንታይ ኮይኑ እዩ? ተዳልዩ። ዝብላዕ ተዳልዩ፣ ዝስተ ተዳልዩ፣ መቓምጦ ተዳልዩ፣ ዳስ ተዳልዩ፣ ኩሉ ነገር ተዳልዩ እዩ። ስለዚ እቲ ንጉስ እንታይ ይብል ኣሎ? ናብ መርዓ ወደይ ጸውዕዎም። መኣደይ ኣዳለኹ፣ ሰባብሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም ኢሉ ባሮቱ ለኣኸ። ወንጌል እዚ እዩ ዝዛረበና። ኣምላኽ ብየሱስ ክርስቶስ ናብ ዘዳለዎ መርዓ ወዱ ኣብቲ መርዓ ኣቲና ተኻፈልቲ እቲ መርዓ ክንከውን፣ መርዓት እቲ ገንሸል ክንከውን፣ ኣብቲ ኣምላኽ ዘዳለዎ ሓጎስ ኣቲና ክንሕጎስ፣ ብሓጎስ ክንነብር፣ ብሰላም ክንነብር፣ ብበረኸት ክንነብር ኩሉ ኣዳልዩ እዩ ጸዊዕና። ስብሓት ንኣምላኽ ይኹን። ጽድቁ ኣዳልዩ፣ ምድሓኑ ኣዳልዩ፣ ምሕረቱ ኣዳልዩ፣ ሳህሉ ኣዳልዩ፣ ፍቕሩ ኣዳልዩ፣ በረኸቱ ኣዳልዩ፣ ናብዚ ኩሉ ተዳለወ ነገር ኢና ተጸዊዕና ዘለና። ብሩኽ ሓወይ፣ ብርኽቲ ሓፍተይ ድማ ኣምላኽ ብየሱስ ክርስቶስ ምሕረትን ሕድገት ሓጢኣትን ኣዳልዩ ይጸዊዕካ ዘሎ። ንስኻ እንተ መጺኻ ምሕረት ብኡ ብኡ ትቕበል፣ ሕድገት ሓጢኣት ብኡ ብኡ ትቕበል። ንስኻ ምስ መጻኻ መሰል ውልድነት ብኡ ብኡ ትቕበል። ተዳልዩልካ እዩ ዘሎ፣ ኩሉ ተወዲኡ እዩ። ኣብቲ መስቀል ተወዲኡ እዩ፣ ተፈጸመ ኢሉ ኣዊጅዎ እዩ። ኣብ ውዱእ ዕዩ ድማ ናብኡ መጺኻ ተኻፋሊ ሓጎስን በረኸትን ክትከውን ንባሮቱ ንኣና ልኡኻት ገይሩ ልኢኹ ኣሎ። ንሕና ኸኣ መልእኽትና እዚኣ እያ። ኣምላኽ ኣብ ዝወድኦ ግብሪ ምድሓን፣ ኣምላኽ ኣብ ዝወድኦ ግብሪ በረኸትን ግብሪ ጽድቅን ተኻፋሊ ሓጎስን በረኸትን ኣምላኽን ክትከውን ኣብ መርዓት ገንሸል ትዕደም ኣለኻ ዝብል መልእኽቲ እዩ ዝሃበና መልእኽቲ። እዛ መልእኽቲ እዚኣ ድማ ንኹሎም ሰባት ንነግር ኣሎና። መጺኻ ክትገብሮ ዝግባእ ግብሪ የለን ይብል ኣሎ እቲ ቃል። ብዘይ ግብሪ ዘይገብር እንታይ ደኣ በቲ ንሓጥኣን ከጽድቕ ዝኽእል ዝኣምን ሰማዒ ንሱ ብኸምኡ ይጸድቕ። ጸዲቑ ማለት ድማ ተባሪኹ ማለት እዩ። በቃ ብሩኽ እዩ። ስለዚ ጻድቕ ብሩኽ እምበር ጻድቕ ርጉም የለን። ቅድሚ ሕጂ እውን ነጊረኩም እየ። ጻድቕ እዩ ክንብሎ ከለና ብሩኽ እዩ ኢና ንብል ዘሎና፣ ብፁዕ እዩ ኢና ንብል ዘሎና። ኩሎም ጻድቃን ብፁዓን እዮም፣ ኩሎም ጻድቃን ብሩኻት እዮም። ስለዚ ጸዲቐ እየ ብክርስቶስ ተዳእልካ፣ ተባሪኸ እየ ብክርስቶስ ኢኻ ትብል ዘለኻ። ተባሪኽካ እንተ ደኣ ኾንካ መርገም የብልካን። መርገም ኣብ ሞት እዩ ዘሎ፣ መርገም ኣብ ሓጢኣት እዩ ዘሎ። ዓስቢ ሓጢኣት ሞት ስለ ዝኾነ፣ የሱስ ክርስቶስ ጎይታ እዩ። ስለዚ ዳዊት ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ክብል ከሎ፣ ምእንቲ ስሙ ኢሉ ኣምላኽ ብመገዲ ጽድቂ ዝመርሖ፣ ኢዱ ሒዙ ናብ ጽድቂ ዝመርሖ ሰብ ስለ ዝኾነ፣ ኣነ መርገም የብለይን፣ ተባረኽኩ ሰብ እየ ዝብል ዘሎ። መዝሙር 23 መዝሙር ብፁዓን እዩ፣ መዝሙር ብሩኻት እዩ። ሃሌሉያ። የሱስ ክርስቶስ ጎይታ እዩ። እቲ ሓሳብ ንጹር ድዩ? ረኣዩ፣ መጽሓፍ ቅዱስ ብሉይን ሓድሽን እዚ ሓሳብ እዚ እዩ ዘጨብጠና። እንደገና ኣብ ሓድሽ ኪዳን 5ይ ምዕራፍ ሮሜ ክነበልኩም ፍቕዲ 18ን 19ን ከምዚ ይብል፣ እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸዓ ብምእዛዝ እቲ ሓደ እቶም ብዙሓት ጻድቃን ኪኾኑ እዮም። ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። የሱስ ክርስቶስ ጎይታ እዩ። ሓንቲ ኣበሳ፣ ኣበሳ ኣዳም፣ እዚ ሓንቲ ኣበሳ ናብ ዓለም ሓጢኣት፣ መርገም፣ ሞት፣ ፍርዲ፣ ኩነኔ ሒዛ መጽያ። ድሕሪኡ ድማ ሓንቲ ምእዛዝ፣ ምእዛዝ የሱስ ክርስቶስ ኣብ መስቀል ህይወቱ ኣሕሊፉ ስለ ደቂ ሰባት ብምሃብ ዝፈጸማ ምእዛዝ የሱስ ክርስቶስ፣ በዛ ሓንቲ ምእዛዝ እዚኣ ድማ ጽድቂ ናብ ዓለም መጽዩ። ኩሎም ሓጥኣን ብናጻ ክጸድቁ፣ ብምእማን እቲ ንሓጥኣን ዘጽድቕ ጻድቕ ጥራይ፣ ብምእማን ጥራይ፣ ብኸምኡ ብጸጋኡ፣ ብጸጋኡ ማለት ብናጻ፣ ብኸምኡ ማለት እዩ። ብዘይ ዝኾነ ይኹን ግብሪ፣ ብዘይ ዝኾነ ይኹን ክፍሊት ማለት እዩ። ክጸድቁ፣ ጽድቂ ናብ ኩሎም ሰባት መጽዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ስለዚ እምበኣር በቲ ጻድቕ ብክርስቶስ የሱስ ጸዲቐ ኢልካ ትኣምን እንተ ደኣ ኾንካ፣ ብጽድቂ ዘመላለሰካ፣ ምእንቲ ስሙ ኢሉ ብመገዲ ጽድቂ ዝመርሓካ ንሱ እዩ። ንስኻ ንእኡ ምስዓብ ጥራሕ እዩ ዘለካ። ነቲ ብጽድቂ ዘመላለሰካ ጎይታ ክትስዕቦ ከለኻ መገዱ ጽድቂ ጥራሕ እዩ። ካልእ መገዲ የብሉን። ሓንትስ ንዕኡ ስዓቦ እምበር ካብ መገዲ ጽድቂ ክትወጽእ ኣይትኽእልን ኢኻ። ኣብኡ ኣብቲ ሮሜ 5ይ ምዕራፍ ፍቕዲ 21 ውርድ ተደኣ ኢልና፣ ከምቲ ሓጢኣት ብሞት ዝገዝአ ይብል፣ ጸጋ እውን ከምኡ ብየሱስ ክርስቶስ ጎይታና ብጽድቂ ንዘለኣለም ህይወት ኪገዝእ እዩ። ሃሌሉያ። ስለዚ ብእምነት ምጽዳቕ እዩ ዝምህረና መዝሙር ዳዊት 23። ሰብ ብእምነት ምስ ጸደቐ፣ ብእምነት ምድሓን ረኺቡ፣ ምስ ኣምላኽ ዕሩፍ ህይወት፣ ሰላማዊ ህይወት ክመላለስ ይኽእል እዩ። የሱስ ክርስቶስ ጎይታ እዩ። ናብ ብሉይ ኪዳን ቁሩብ ምልስ ተቢለኩም ድማ፣ ትንቢት ኢሳያስ ምዕራፍ 61 ፍቕዲ 3 እንደገና ፍቕዲ 10 ከምዚ ይብል፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓመኹስቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ክብሪ ንኣምላኽ ይኹን። ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ፣ ንሕዙናት ጽዮን ኣብ ክንዲ ሓመኹስቲ ዘውዲ፣ ኣብ ክንዲ ሓዘን ዘይቲ ሓጎስ፣ ኣብ ክንዲ መንፈስ ጓሂ ክዳን ምስጋና ክህቦም ለኣኸኒ። በረኸት ኣምላኽ ቁጸሩ። ኣነን ንስኻትኩምን ኣብ ክንዲ ሓዘን፣ ኣብ ክንዲ ጓሂ፣ ኣብ ክንዲ ሓመኹስቲ፣ ብምኽንያት ጽድቂ ኣምላኽ የሱስ ክርስቶስ፣ ብምኽንያት እቲ በረኸትና ዝኾነ የሱስ ክርስቶስ፣ ዘውዲ፣ ዘይቲ ሓጎስ፣ ክዳን ምስጋና ክንለብስ ዝተገባኣና ሰባት ኢና። እዚ እዩ በረኸትና። 61 ፍቕዲ 10 ድማ፣ ከምቲ ኣኽሊል ኣብ ርእሱ ዝደፍአ መርዓዊ ይብል፣ ከምታ ብስልማት ዝሰለመት መርዓት፣ እግዚኣብሔር ልብሲ ምድሓን ኣልቢሱኒ፣ ብመርገፍ ጽድቂ እውን ኣጎልቢቡኒ እዩ እሞ፣ ብእግዚኣብሔር ኣዝየ ሕጎስ፣ ነፍሰይ ብኣምላኸይ ባህ ይብላ ኣሎ። ክርስትና እዚ እዩ። በቲ ኣምላኽ ንዓኻን ኣብ ህይወትካን ዝገበሮ ኩሉ እናተሓጎስካ ምንባር። ስለዚ እዩ ኣማኒ ኩሉ እዋን መመስገኒ ክኸውን ዝግብኦ። ምኽንያቱ ከምቲ ብእምነት ዝረኸብናዮ ጽድቂ እምነት፣ ጽድቂ ምድሓን ገይሩ ንሰብ ዘሐጉስን እተዓደለ ዝገብሮን ካልእ ዕጻ ስለ ዘየለ። ምድሓኑ እንታይ ምዃኑ ዝፈልጥ ሰብ እንተ ደኣ ኮይኑ፣ ኣብ ምዕዝምዛም ኣይነብርን እዩ። ምድሓኑ ልዕሊ ኩሉ ካልእ ጎዲሉኒ ዝብሎ ነገር ዝዓበየ ስለ ዝኾነ፣ ንኣምላኽ እናመስገነ ይነብር። ጽድቁ ልዕሊ ኩሉ ካልእ ነገር ስለ ዝኾነ፣ ሰብ እኮ ብሰሪ ዘይምጽዳቑ እዩ ተኾኒኑ ዝነብር፣ ኣብ ገሃነምን መርገምን ዝነብር። ስለዚ ኣምላኽ ካብ ሞትን ካብ ዝመጽእ ናይ ዘለኣለም ቁጥዓን ኣውፅኡ ኣብ በረኸት እናንበረካ እንከሎ ገለ ከም ዘይተገብረሉ ኾንካ መዕዘምዘም ክትከውን ምስ ምንታይ ይቑጸር? ንስኻ ዘየመስገንካ ካብ ገሃነም፣ ካብ ሓዊ፣ ካብ ዘይጠፍእ ዘለኣለማዊ እሳት ዝመለቕካ ሰብ ንኣምላኽ ከተመስግን ዘይከኣልካ መን እዩ ከመስግኖ? ስብሓት ንኣምላኽ ይኹን። ኣብ ነፍሲ ወከፍ ካልኢት ኣምላኽ ረድዩኒ ካብ ኣፈይ ዝወፅእ ቃል ሓደ ቃል ኣሎ ኩሉ እዋን ተመስገን ዝብል ቃል። ንእግዚኣብሔር ክብሪ ይኹን። ብስራሕ ዝደኸመ ኣካለይ ደኺሙ ጸኒሑ ናይ ድኻም ምልክት ኣስሚዑ ኡፍ ምስ በለ ከይተረዳእኒ ካብ ውሽጠይ ድሕሪኣ ትስዕብ ቃል ኣላ ተመስገን። ኣብ ውሽጠይ ተቐሚጣ ስለ ዝኾነት እያ ብቐጥታ ትወፅእ፣ ቅጽበት ትወፅእ ተመስገን። ሓሲበ ደሚረ ኣጉዲለ ኣይኮንኩን ዘውፅኣ፣ ግን ኡፍ ምስ በልኩ ምስኣ ትስዕብ ኩሉ እዋን ዘይትፍለ ክሓስቦ ከለኹ ክገርመኒ። ምስ ቤት ዝሓለፈ ንዛረብ ነርና። ድኽም ምስ በለት ገለ ድኻም ክስማዓ ከሎ ኢየሱስ ትብል፣ ኣነ ኸዓ ተመስገን በሊ ኢለያ። እታ ኢየሱስ ትብል ዘላ ቃል ጥዕምቲ እንድያ፣ ክብርቲ እንድያ፣ ግን ብዙሕ ግዜ ሓገዝ ንምልማን ንጽዋዓ እያ። ከም ልምዲ ክንሪኣ ከለና ርዳእ ሓግዝ ክንብል ከለና ንጽዋዓ እያ። ኢየሱስ ንድኻምካ፣ ንጉድለትካ፣ ንዘፍርሃካ ነገር ክትጽውዖ ከለኻ ከም ዘሎ ንድሕር ኣሚንካ ኾንካ ምሳኻ ኩሉ ብኡ ከም ዝኾነልካ ኣሚንካ እንተ ደኣ ኾንካ ክትጽውዖ ንሓገዝ፣ ንረድኤት፣ ንውግእ፣ ንኹናት ዘይኮንካ ትጽውዖ ሲ ንምስጋና ጸዋዓዮ። ተመስገን በል። ረኣዩ ወለድና ብዙሕ ግዜ ኣብ ልቦም ናብ ከናፍሮምን ካባና ንላዕሊ ዘይኣመንቲ እኳ ክነሶም ወይ ከምኡ ኢልና ንብሎም ተመስገን ኣምላኸይ ትብል ቃል ኣብ ኣፎም ኣላ ኩሉ ሻዕ። ገለ ነገር ይኾን እሞ በል እስከ ተመስገን ይብሉ። እቲ ዝኾንዎ ኩነት እንድሕር ዳርዮኹም እሞ ዘይጽቡቕ ነገር እዩ። ወይ ሕማቕ ነገር የጋጥሞም ወይ ሕማቕ ነገር ይሰምዑ ወይ ገለ ነገር ይኸውን እሞ ኮይኑ ከሎ እቲ ኩነታት ግን እንታይ ይብሉ? በል እስከ ተመስገን። ክብሪ ንኣምላኹ። ከመይ ዝኣመሰለ ክቡር ነገር እዩ። ኣነ ንስኻትኩምን ከዓ ምድሓን እተገብረሎምን ምድሓኖም እንተረድኦምን ሰባት እንተ ደኣ ኮይንና ኣብ ዝኾነ ይኹን ኩነት ካብ ኣፍና ክጎድል ዘይብሉ ቃል ተመስገን እዩ። ምኽንያቱ ዝኾነ ይኹን መንገዲ ህይወትና ትሕለፍ፣ ህይወትና በዚ ኩሉ እናሓለፈት ከላ እቲ ስጋ እዩ ዝሓልፍ ዘሎ። መንፈስና ግን ኣብ ተዛማዲ ግዜ ኣበይ ኣሎ መስለኩም? ኣብ በረኸት ኣምላኽ፣ ኣብ ሓለዋ፣ ኣብ ክንክን ናብዮትን ኣምላኽ እዩ ዘሎ። ስለዚ እዚ ተረዲእና እንተ ደኣ ኮይኑ ንቕጽበት ካብ ኣፍና በጨቕ ክብል ዝግብኦ ቃል ኩሉ እዋን ተመስገን ዝብል ቃል ክኸውን ይግብኦ እዩ። ስብሓት ንኣምላኽ ይኹን። ምሉእ ኣካላት ኣሎና፣ ምሉእ ጥዕና ኣለና፣ ወፊርና ክንኣቱ ንኽእል፣ ዝበላዕናዮ ብዘይ ጸገም ጎረሮና ሓሊፉ ከስዕና ይሓድር፣ ንወፍር ንኣቱ። ከምዚ ዝኣመሰለ ሰብ ዘየመስገነ ንእግዚኣብሔር መን እዩ ከመስግን ዝኽእል? ትፈልጡ ዲኹም? ኢድን እግርን ዘይብሎም ስንኩላት ሰባት፣ ክልተ እዳው ዘይብሎም፣ ክልተ እጋር ዘይብሎም፣ ወይ ከዓ ጉድለት ዘለዎ ኣብ ኣካላቶም ንኣምላኽ የመስግንዎ። ክነብር ስለ ዝኸኣልኩ ኢሎም ንኣምላኽ የመስግንዎ። በቲ ዝሰንከለ ኣካላቶም ኢድ ዘይብሎም ሰባት ብእግሮም ክጽሕፉ ከለዉ ትርእይዎም። ኢድ ዘይብሎም ተጸጊሞም ኣላሚዶማ ንእግሮም ግን ከም ኢድ ሰሪሖማ ብኣ ይጽሕፉ። ብእግሮም ብኣ ይበልዑ። ማንካ ሒዞም ናብ ኣፎም የእትውዋ ብእግሮም። ሕሉፍ ሓሊፎም ብእግሮም ጥራይ ማኪና ይዝውሩ። መዘወሪ ማኪና ብእግሮም እናንቀሳቐሱ፣ ብእግሮም እናተናኸፉ፣ ኢድ ዘይብሎም መኪና ክመርሑ ምኽኣሎም ኣየገርመኩምን ዶ? ንሕና ግን የማንን ጸጋምን እናገላበጥና ድላይና ክንገብረሉ ንኽእል ኣእዳው እናሃለወና፣ ብክልተ ምሉእ ኣእጋር እናጎየና፣ እናዘለልና፣ እናኣተና፣ እናወፀና፣ እናቐልጠፍና፣ ቀስ እናበልና፣ ድላይና እናገበርና፣ እናተመላለስና ከናፍርና ምስጋና ጎድለን። ዓይኒ ዘይብሎም ብበትሪ ተመሪሖም ዝኸዱ ዓይነ ስውራት፣ ከምኡ ኢሎም እናኸዱ እንከለዉ ዝርእይዎ ሕብርን ዝርእይዎ ድማ ብርሃንን ጸልማትን ዘይብሎም ግን ንኣምላኽ እናመስገኑ ነብሩ። ክንቀሳቐስ እግሪ ስለ ዝሃብካኒ ተመስገን ይብልዎ። ሰሚዐ ክምልሽ ዝኽእል ኣእዛነይ ጥዑይ፣ ከናፍረይ ልሳነይ ድማ ጥዑያ ስለ ዝገበርካየን ተመስገን ይብሎም። ዓይኖም ስለ ዝጎደለት ኣይዕዘምዝሙን እዮም። ወይ ካልእ ክፍለ ኣካላቶም ስለ ዝጎደለ በቲ ተሪፉ ዘሎ ኣካላቶም ንኣምላኽ የመስግኑ። ንስኻ ግን ምሉእ ኣካል ኣለካ፣ ምሉእ ጥዕና ኣለካ፣ ስድራ ቤት ኣለካ፣ ሓዳር ኣለካ፣ ውሉድ ኣለውካ፣ እዚ ኩሉ ኣለካ። ኣቶም ሰባት ልዕሊ ኩሉ ጥዕናና፣ ንጹህ ኣየር ከነተንፍስ ምኽኣልና፣ ብናጻ ብርሃን ፀሓይ ክንርኢ ምኽኣልና፣ ብናጻ ካብ ሞት፣ ካብ ሽግር፣ ካብ ጸገም ድሒንና፣ ኣብ ድኽነትን ኣብ ሽግርን ኣብ ምዩቕታን ስክፍታን ንነብር ዝነበርና፣ ኣብ ምዕራባዊ ዓለም ዘይጸዓርናሉ ዘይደኸምናሉ ኣባይቲ ወሪስና፣ ከም ሰብ መሰልና ተሓልዩ፣ ብኩሉ ዓይነት ክንክንን ሓለዋን መንግስቲ እናንበረና እናነበርና እንከለና፣ ስራሕ ዘይብሎም ሰባት ከይሰርሑ ኮፍ ኢሎም ከለዉ ምግቢ እናተመገቡ ገዝኦም ደሞዝ እናመጾም ኣየመስግኑን። ግን መሰሎም ተሓልዩ ከም ሰብ እናነበሩ ምስጋና ኣብ ከናፍሮም የለን። ቅድሚ ሕጂ ኣብ ዓድና ከለና፣ ኣብ ሃገርና፣ ኣብ ህዝብና ከለና ዘይንፈልጦ፣ ካብ ኣዒንትናን ካብ ሓሳብናን ካብ ፍልጠትናን ርሑቕ ዝነበረ ንሰብ ዝግብኦ ኩሉ ረብሓታትን መሰላትን ረኺብና። ኣብ ምዉቕ ገዛ፣ ኣብ ምሉእ ገዛ፣ ፍሪጅና እኽለ ማይ መሊኡ እናሃለወ፣ መዳቑሰና ጥጡሕን ገፊሕን ኮይኑ እናሃለወ፣ ኣብ ሓንቲ ክፍሊ ተጸቓቒጥና ኣብ ሓደ ዓራት ክልተ ሰለስተ ንድቅስ ዝነበርና፣ ሕጂ ግን ንሕናን ደቅናን መመዳቕሶና ሒዝና፣ ገፊሕ ኣባይቲ፣ እንዝውረን መካይን፣ ብቁጽሪ ሰሚዕናዮ ዘይንፈልጥ ደሞዝ ገንዘብ፣ ቤትናን ባንክናን መሊኡ እናሃለወ፣ ምስጋና ግን ከናፍርና ጎዲልዎ ኣሎ። ብሩኻት ኣሕዋተይን ኣሓተይን፣ መን እዩ ደኣ እሞ ንኣምላኽ ከመስግኖ? ብምንታይ ኢና ኸ ንእግዚኣብሔር ከነመስግኖ? እዚ ኩሉ ነገር እዚ ካብ ኣምላኽ ኣኽል ታርፍ ረኺብና ከለና፣ መን ደኣ እዩ ካብዚ ንላዕሊ ተባረኸ ኢልና ክንጠቕሶ እንኽእል? መን እዩ ተባሪኹ ደኣ? እዚ በረኸትና ዶ ኣይኮነን? ብመገዲ ጽድቂ ምምልላስና በረኸትና ዶ ኣይኮነን? ኣምላኽ ፈሊጥና ብምድሓን ብህይወት ምንባርና በረኸትና ዶ ኣይኮነን? ንኣምላኽ ከነመስግነሉ ዝግብኣና ነገር ክንቆጽሮ እንተንጅምር፣ ዳዊት ከም ዝበሎ፣ "ቁጽሩስ ካብ ሑጻ ይበዝሕ፣ እንተጀመርክዎ ኣይውድኦን እየ" ኢሉ። በዚ ኣነን ንስኻትኩምን ኣዒንትናን ኣእምሮና እንተዝኽፈት ነይሩ፣ ንእግዚኣብሔር እነመስግነሉ ካብቲ ዘይነመስግነሉ ብብዙሕ ኣሽሓት ተዓጻጸፈ እዩ። ብዙሕ ሓሎና ንምስጋና ዝኸውን ምኽንያት ስለ ዘይንሪኦ። ብኻልእ ዘረባ፣ ብዘይ ምስትውዓልና ምኽንያት ንኣምላኽ ንብድሎ፣ ጠለምቲ ንኸውን። ስለዚ ብሩኽ ሓወይ፣ ዓይኒ ብርኪ ስለ ዘለካ ንኣምላኽ ኣመስግኖ። ብርኽቲ ሓብተይ፣ እዝንኺ ጽዑይ ስለ ዝሰምዕ ንኣምላኽ ኣመስግንዮ። ልሳንኪ ኣሜን ክብል ዝኽእል ቃላት ዘውስኣ ስለ ዝኾና፣ ምስ ሰብ ክትረዳዳእሉ ትኽእሉ ቋንቋ ስለ ዘለኪ ንኣምላኽ ኣመስግንዮ። ኣእጋርካ ጥዑያት ስለ ዝኾና፣ ወፊርካ ክትኣቱን ክትወጽን ስለ እትኽእል ንኣምላኽ ኣመስግኖ። ብዙሕ ግዜ ጥዕና ምስ ጎደለና ሽዑ እዩ ንኣምላኽ ምምስጋን ዝርድኣና። ግን ንምንታይ ብጉድለት ንኣምላኽ ከነመስግኖ፣ ምስ ምልኣትና ከለና ዘይነመስግኖ? ኣብ ዓራት ምስ ወደቕካ፣ ሓገዝ ካልኦት ምስ ተጸበኻ፣ ክትጎዮ፣ ክትክእሎ፣ ክትገብሮ ትኽእል ዝነበርካ ኩሉ ነገር ምስ ጎደለካ፣ ሽዑ ንምንታይ ንእግዚኣብሔር፣ "ኣታ እግዚኣብሔር፣ እንታይ በዲለካ እየ?" ንምንታይ ትብሎ? ሎሚ ኣእጋር ከሎካ ንእግዚኣብሔር ኣመስግኖ። ብመዓልታት ንእስነትካ ንእግዚኣብሔር ንኣምላኽካ ኣመስግኖ። ምናልባት ጽባሕ ንግሆ እናዓበኻ ምስ ከድካ፣ ብምኽንያት ዕድሜኻ ኣብ ዓራት ምስ ወደቕካ፣ ዓዲ ውዒል ምስ ኮንካ፣ ሎሚ ክትገብሮም ዝከኣለካ ኩሎም ክትገብር ምስ ጎደለካ፣ ሽዑ ምናልባት ክትበራበር ትኽእል ትኸውን። ንሕሉፍ እናዘከርካ ብዙሕ ግዜ ክትጠዓስ ትኽእል ትኸውን። ሽዑ ግን ቅድሚኡ ሕጂ ደወል ድውል ኣለኹ። በቲ ተዋሂቡካ ዘሎ ኩሉ ንእግዚኣብሔር ክብሪ ሃቦ። ንእስነት ምሳኻ ኣይነብርን እዩ። ብጽሕና ምሳኻ ኣይነብርን እዩ። ሎሚ እትገብሮ ዘለኻ ኩሉ ተግባራት፣ ምንቅስቓሳትካ፣ ዓቕምኻ፣ ብቕዓትካ፣ ኩሉ ተኽእሎታትካ ምሳኻ ኣይነብርን እዩ። ሓደ መዓልቲ ብምኽንያት ዕድመ ወይ ብጉድለት ጥዕና ክገድፈካ ይኽእል እዩ። ሎሚ ንእግዚኣብሔር ኣመስግን። ሎሚ በቲ እግዚኣብሔር ሂቡካ ዘሎ ምሉእ ጥዕናን ምሉእ ሓይልን ተሓጎስ፣ ንኣምላኽ ባህ ኢሉካ ባርኮ። ባህ ይበልካ። ኣብ ሓጎስ ንበር፣ ኣብ ዕሩፍ ህይወት ንበር፣ ኣብ ምስጋና ንበር፣ ምኽንያቱ እግዚኣብሔር ገይሩልካ ስለ ዘሎ። ብርግጽ ሎሚ በቲ ዘሎካ እናመስገንካ ብሕጉስ ህይወት ትነብር እንተ ደኣ ኾንካ፣ ጽባሕ እዚ ኩሉ ከይጎደለ ከሎ ክትእርነብ ወይ ድማ ጎይታ ክመጽእ እዩ። ኣብ ኢድ ሰብ ከይወደቕካ፣ ካብቲ ሎሚ ተመስግነሉ ዘለኻ ጽቡቕ ህያባት እግዚኣብሔር ገለ ከይጎደለካ ከሎ ብሰላም ክትግምሰስ ኢኻ። ኣብ ጣዕሳ ከይወደቕካ ማለት እዩ። ስለዚ ብሩኻት ኣሕዋተይ፣ ብሩኻት ኣሓተይ ድማ ካብ ኣምላኽ ዘይተቐበልናዮ ነገር የብልናን፣ ዘይተረዳእናዮ እምበር። እግዚኣብሔር ሕያዋይ እዩ። ብልግሲ ንኹሉ ጽቡቕ ነገር ዝገብር ኣምላኽ። ሰናይ ምግባር ልማዱ ዝኾነ ኣምላኽ። ስለዚ ዳዊት እንታይ እዩ ዝብል ዘሎ? ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በቃ፣ ክብሪ ንኣምላኽ ይኹን። ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። እቲ ዘድሓነና ኣምላኽ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ኣሎ። ክመርሓኒ እዩ ኣይበለን፣ ይመርሓኒ። ሎሚ ይመርሓኒ፣ ጽባሕ ይመርሓኒ፣ ንኹሉ እዋን ይመርሓኒ። እቲ ኣብ መስቀል በጃይ ህይወቱ ዘሕለፈ ወዲ ኣምላኽ የሱስ ክርስቶስ ከጽድቐኒ ከድሕነኒ ኢሉ ስለ ዝሞተ፣ ምስ ኣጽደቐኒ፣ ምስ ኣድሓነኒ፣ ሃየ በል ሕጂ፣ እነሀ እቲ ጎልጎል፣ እነሀ እቲ ዓቐብ፣ ባዕልኻ ደይቦ፣ ባዕልኻ ኺዶ ኣይብለንን እዩ። ዓቕመይ ይፈልጦ፣ ሓመድ ምዃንና ይፈልጥ እዩ፣ ፍጥረትና ይፈልጥ እዩ፣ ሓመድ ምዃንና ከኣ ይዝክር እዩ ይብለና መጽሓፍ ቅዱስ መዝሙር 103። መሰረትና ይፈልጦ፣ ዓቕምና ይፈልጦ። ስለዚ እግዚኣብሔር ውጻዮ ኢሉ ዓቐብ ሂቡ ኣብ መንገዲ ኣይድርብየካን እዩ። እንታይ ደኣ? ኢድካ ሒዙ ምእንቲ ስሙ ኢሉ ብመገዲ ጽድቂ ይመርሓካ። ንሱ እዩ ብጽድቂ ዘመላለሰኒ፣ ንሱ እዩ ጽድቂ ክገብር ዘኽእለኒ፣ ንሱ እዩ ንዕኡ ከኽብሮ ብቕዓትን ዓቕምን ዝኾነኒ፣ ምእንቲ ስሙ ኢሉ ብመገዲ ጽድቂ ዝመርሓኒ ኣምላኽ ኣሎ። ዓሻ እኳ እንተኾነ በታ መገዲ እቲኣ ዝኸይድ ኣይክጋገን እዩ ተጻሒፉ ኣሎ። ምኽንያቱ መምህሩ እግዚኣብሔር ስለ ዝኾነ። ድኹም እኳ እንተኾነ በቲ መገዲ እቲ ዝኸይድ ተሓሊሉ ደኺሙ ኣብ መገዲ ብዙሓት ሓዲጎሞ ድሕሪት ኣይተርፍን እዩ ወይ ከዓ ኣይተርፍ እዩ ኣይበለን መጽሓፍ ቅዱስ። ምኽንያቱ ኢዱ ሒዙ ዘሳልዮ ኣምላኽ ስለ ዝኾነ፣ ንድኹም ሓይሊ ንስኑፍ ከዓ ብርታዐ ዝውስኽ ኣምላኽ ስለ ዝኾነ። ብዙሓት ብግብሮም ከም ዝጸደቑ ሓንቲ ግብሪ የብለይን እሞ ጠፋእኩ ወይለይ ኢልካ መታን ከይትሰግእ ኣእዳውካ ሒዙ ብመገዲ ጽድቂ ምእንቲ ስሙ ዝመርሓካ ኣምላኽ እዩ። ስብሓት ንኣምላኽ ይኹን። ስለዚ ኣምላኽ ባዕሉ ጽድቂ ኣግቢሩ፣ ኣምላኽ ባዕሉ ብመገዲ ጽድቂ መሪሑ፣ ኣምላኽ ባዕሉ ንድኻምና ሓይሊ ኮይኑ፣ እዚ ኩሉ እናኾነሲ የኽብረና፣ ኣብቲ ምዕራፍ ወደብና ድማ የብጽሓና። ስብሓት ንዘለኣለም ንስሙ ይኹን። ኩሉ ካብኡ፣ ኩሉ ብኡ፣ ኩሉ ድማ ንኡ እዩ። ስብሓት ንዘለኣለም ዓለም ንዕኡ ይኹን። የሱስ ይመስገን። ኩሉ ካብኡ፣ ኩሉ ብኡ፣ ኩሉ ኸኣ ንኡ። ባዕሉ ጽዲቕዋ ነብሰይ፣ ባዕሉ ድሒንዋ ነብሰይ፣ ባዕሉ ጽድቂ የግብራ ነብሰይ፣ ባዕሉ ይመርሓ ነብሰይ፣ ባዕሉ ድማ ኣብቲ ናይ ዘለኣለም ህይወት የእትዋ፣ ናይ ምዕራፋ መጠረሽታ ወደባ የብጽሓ። ስለዚ ኩሉ ክብሪ ካብ ዘለኣለም ክሳዕ ዘለኣለም ንኡ ንበይኑ ይኹን። የሱስ ክርስቶስ ጎይታ እዩ። ኣሜን፣ ኣሜን፣ ኣሜን። መሳቤተይ ምስ ወነነ ምስጋና ኾነ፣ ምስጋና ኾነ። ኣነ ናቱ ናቱ ኣነ ናቱ ካብ ማእኸል ብዙሓት ንዑ ፈቱ።